ሰላም ዝኸበርኩምን ዝኸበርክንን ተኸታተልቲ መደባትና፣ ከመይ ኣለኹም? ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ንኹልኹም ተኸታተልቲ መደባትና ብምምናይ ኢና ካብ ሎሚ ጀሚርና ንብዓት እቲ ጨሓም ትብል ብኮኸብ ተኸስተ ዝተደርሰት ልቢ ወለዳዊት ዛንታ ናባኹም ከነብላ። ኣቐዲምና ንምክትታልኩም ብኽብሪ ንዓትት። ብፍላይ ድማ ላይክ ምግባር ኣይትረስዑ ኢኹም። ኣቕራቢት ኣርያም ጎይትኦም እየ። ቀዳማይ ክፋል ንሎሚ ናባኻትኩም ከነብላ ኢና። ሰናይ ምክትታል። ንብዓት እቲ ጨሓም። ደራሲ ኮኸብ ተኸስተ። ንብዓት እቲ ጨሓም። ኣብ ኣፍ ደገ ቤት ማእሰርቲ ሰንበል እዩ። ማዕጾ ተራሕዩ ሓደ ሰብ ወጸ። እቲ ሰብ ጸሊም ካቦት ክሳብ ኩርኹርኡ ዝበጽሕ ተኸዲኑ፣ ብየማናይ ኢዱ ጸላም ሕብሪ ዘለዋ ሻንጣ ኣንጠልጢሉ ደው በለ። ጸሓይ ብርሃና ምስ ለኣኸትሉ፣ ክምስታን ዝንታን ብሓደ ሓዋዊሱ ግብረ መልሲ ለኣኸላ። ንብዓቱ ክፈስስ ጀመረ። ይነብዕ፣ ይነብዕ። ውሽጡ ብጓሂ ቃልቃል ይብል ኣሎ። ከደራይ መልክዕ ዝውንን ኣብ ማእከላይ ዕድመ ዝርከብ እዩ። የእጋሩ ካብታ ደው ዝበለላ መሬት ነቕ መባል ኣበያ። ኪኖ ብየእጋሩ ምኻድ ብኣእምርኡ ዝኸዶ መንገዲ ድሮ ጀሚሩ ነበረ። ኣብ ውሽጡ ዝወናጨፍ ዘሎ ሓሳብ ንህርመት ልቡ ኣዛየዶ። ብጸጋመይቲ ኢዱ ነታ ዳርጋ ንምሉእ ገጹ ሸፊንዎ ዘሎ ጽዑቕ ጸሊም ጭሕሚ ሕስይሲ ኣበሎ። ነታ ኣንጠልጢልዋ ዘሎ ሻንጣ ኣብ መሬት ኣንቢሩ ካብቲ ተኸዲንዎ ዘሎ ካቦት ሽጋራ ኣውጺኡ ወልዐ። ናበይ እያ ሕጂ? ናብ ገዛ? በለ ብውሽጡ ትኪ ኡፍ እናበለ። ናበይ ከም ዝኸይድ ኣይፈልጥን እዩ። ውጻእ ተባሂሉ ካብ ቤት ማእሰርቲ ሰንበል ወጺኡ እምበር ናበይ ንመን ክረክብ ኣይፈለጠን ዘሎ። መውጽኡ ግና ንከቢድ ምስጢር ህይወቱ መጽሓፍ ዝግንጽል እዩ። ገዛ መን ክረክብ ኢለ ክኸይድ? ደገመ ብውሽጡ። እቲ ኣብ ውሽጡ ዝገማዳሕ ዘሎ ሓሳብ ካብ ውሽጡ ብገዛእ ሓይሉ በጨቕ ክብሎ ጀመረ። ድሕሪ ብዙሕ ቅልስ ናይ ሓሳባት ናብ ድሕሪት ገጹ ብምጥማት ንብዓት ሓጎስን ንብዓት ሓዘንን ሓዋዊሱ ብምንባዕ ተሰናበቶ ንቤት ማእሰርቲ ሰንበል። እቲ ኣብ ውሽጡ ዝገማዳሕ ዘሎ ሓሳብ ሓይሊ ማዕበል ፈጢሩ ግምጥልጥል ይብል ኣሎ። ጉዕዞ ፈሊሙ የማነ ጸጋሙ ቁሊሕ እናበለ ኣንፈቱ ናብ ጸሊም ጽርግያ ሰንበል ገበረ። ቅጥራን ናይ ሰንበል ሒዙ ናብ ማእከል ከተማ ገስገሰ። ምርጭኡ ብእግሩ ክኸይድ እዩ። ሰባት ብድሕሪኡን ብቕድሚኡን ተገሪሞም ይጥምትዎ ነበሩ። ንሱ ግን ይጥምቶም ኣይነበረን። ምስ ገዛእ ነብሱ ብከቢድ ሓሳብ ተጸሚዱ የዕልል እዩ ዘሎ። ነቲ ኣብ ቤት ማእሰርቲ ሰንበል እንከሎ ክረኽቦ ድዩ ኣይክረኽቦን ዘይፈልጠሉ ዝነበረ መድረኽ፣ ሎሚ ካብ እስሪ ቤት ምስ ወጸ ነቲ ዝደልዮን ዘድልዮን ነገር ይረኽቦ ዶ ኣይረኽቦን? ናይዚ ኩሉ ዕንወት ኣብ ህይወቱ ዝወረደ መን እዩ ዝሕተት ወይ መን እዩ ዝምልሶ? ዝብሉ መልሲ ኣልቦ ሕቶታት እናሓተታ ንነብሱ እዩ ዝኸይድ ዘሎ። እምበር ሰባት ክሓልፉ እንከለዉ ኣቓልቦ ይህቦም ኣይነበረን። ሃንደበት ካዕካዕ ኢሉ ሰሓቐ። መንቀሊ ናይ ሰሓቑ ውሽጡ እዩ ነይሩ። እቲ ኣብ ባሕሪ ከብዱ ኮይኑ ዝገማጠል ዘሎ ማዕበል ሓሳባት እዩ ሰሓቕ ዘምጽኣሉ። ዝተሓጎሰ ጥራይ ኣይኮነን ዝስሕቕ፣ ዝጓሃየ እውን ይስሕቕ እዩ። ሰሓቕ መግለጺ ናይ ወዲ ሰብ ስምዒት እዩ። ዝተሓጎሰ ይነብዕ፣ ዝጓሃየ እውን ይነብዕ። ኮታ ኩሉ ፍጡር በብስምዒቱ ይነብዕ። ኣበይ ይህልው ይኾኑ ደቀይ? ሓተታ ንነብሱ። ብጎኒ ሆቴል እንዳ ወዲ ዓይባይ ኣቢሉ ናብ ትራቮሎ ገጹ ይኸይድ ኣሎ። ካብ ቤት ማእሰርቲ ሰምበል ካብ ዝወጽእ ድሮ ነዊሕ መንገዲ ከይዱ ኣሎ። ነተን ካብን ናብን ዝመላለሳ ዝነበራ ንኣሽቱ ይኹና ዓበይቲ መካይን ብኣንክሮ እናጠመተ፣ ነታ ኣንጠልጢልዋ ዘሎ ሻንጣ ሓንሳብ ብየማናይ ኢዱ፣ ሓንሳብ ብጸጋማይ ኢዱ፣ ሓንሳብ ድማ ኣብ ዝባኑ ብምንጥልጣል እዩ ዝጓዓዝ ዘሎ። ሽጋራ ቀንዲ መተዓልልቱ እያ ኮይና ዘላ። ትራቮሎ ሰጊሩ ናብ ከተማ ገጹ በለ። ኣብ ባር ቸንትሮ ሻሂ ሰትዩ ናብ ሲነማ ዳንተ ገጹ በለ። ሰዓት ናይ ኢዱ ተመልከተ። ገና ፍርቂ መዓልቲ ኣኸለን ዘሎ። ብማእከል ፒያሳ ሚካኤል ኣቢሉ ነቶም ብዙሓት ደላሎ እናጠመተ ናብ ሜዳ ኤርትራ በለ። ክሪስቶ ቆጸራ ምስ ናርዶስ ኣፍቃሪቱ ኣለዎ። ካብ ስራሕ ምስ ተፈደሰት ብሓደ ክምስሑ እዩ መደቦም ዘሎ። ንጎደና ከረን ሒዙ ቁሩብ ምስ ሰጎመ ናብ ጸጋም ተጠውዩ ሓንቲ ካብተን ናብ ሰሜን ዝጥምታ ዕሙራት መሸጣ ክዳውንቲ ኣተወ። ክሪስ፣ መጺእካ? ኣቦኻ ደዊሉ ጸኒሑ። ምስ መጸ ደውለለይ ኢሉካ ኣሎ። በለቶ ናርዶስ ፍሽኽ እናበለት። ክሪስቶ ናብ ውሽጢ ባንኮ ብምእታው ክድውል ጀመረ። ኣቤት ባባ፣ ከመይ ትውዕል? በሎ ክሪስቶ። ሕጂ ናብ ስራሕ ምጻእ፣ ደልየካ ኣለኹ። በሎ ኣቦኡ። መጻኹ፣ መጻኹ ኢሉ ለዓት ቴሌፎን ኣብ ቦታኣ መለሳ። ማሕኩማ እምበር ኣብዚሑልና እዚ ሰብኣይ። ናርዶሰይ ክምለስ እየ፣ ተጸበይኒ ኢኺ። ኢልዋ ኸደ። ናርዶስ ናይ ሕራይ ምልክት ርእሳ ነቕነቐትሉ። ክሪስቶ ክሳብ መኪና ዓሺግዋ ዘሎ ቅልጥፍ ቅልጥፍ እናበለ ናብ መኪንኡ በጽሐ። ክሪስቶ ኣብ ዕስራታት ዝርከብ መንእሰይ እዩ። ገና ፍጥር ክብል እዩ ካብ ጸጋታት ናይ ኣቦኡ ክቋደስን ክሕንቅቕን ዝጀመረ። እቲ እዚ እናኾነ ግና ወላዲኡ ኣቶ ጎይትኦም ብዙሕ ይፈትዎ ኣይነበረን። ብዛዕባ ወላዲቱ እታ ሓንቲ ዝፈልጣ ካብ ኣቦኡ ወትሩ ዝሰምዓ ብህፃኑ ከም ዝሞተት እያ። ማእከል ከተማ ዝበጽሐ ካብ ቤት ማእሰርቲ ሰምበል ዝወፀ እዮብ ልክዕ ፍርቂ መዓልቲ ቤተ ክርስቲያን ካቴድራለ ደወል ክትወቅዕ ምስ ሰምዐ ቀዊሉን ቃዕሪሩ ጠመታ። ዋይ ግዜ! በለ ብትሑትን ልስሉስን ቃና ኣድሚጹ። ናበይ እየ ዝኸይድ ሕጂ? ሓተታ ንነብሱ ዕትብ ኢሉ። ነብሱ መልሲ ክትህቦ ስለ ዘይከኣለት ካብ መናድቕ ካቴድራልን መናድቕ ናይ ሆቴል ኣምባሳደርን ክረኽቦ ዝደለየን ክመስል ቀዊሉ ጠመቶም። መልሲ ግን ፍጹም የለን። እዮብ ጉዕዝኡ ቀጸለ። ናብ ላዕሊ ገጹ ሰጎመ። ናብ ባር ቸንትሮ ጽርግያ ቆሪጹ ናብ ሲነማ ኢምፖሮ ሕጂ እውን ጽርግያ ቆሪጹ ይኸይድ ነበረ። ነቲ ኣብ ኣፍ ደገ ባር ኢምፖሮ ኮፍ ኢሉ ሻሂ፣ ቡን ዝሰቲ ዝነበረ ሰብ ከም ሰብ ግልጽ ኣይበሎምን። መን ይዕዘቦ ኣሎ? መን ይስሕቆ ኣሎ? መን በከዳድንኡ ሪኡ ይስሕቆ ወይ ተገሪሙ የስተብህለሉ? ዝፈልጦ ነገር የብሉን። ክህልዎ እውን ኣይደልን እዩ። ኣብ ናይ ገዛእ ርእሱ ህይወት እዩ ብዝኽርን ብምስትንታንን ዘቕቢቡ ዒቕ ዒቕ ዝብል ዘሎ። ድኻም ኣለዎ። ድኻም ናይ ሰብነት ክንዲ ፍረ ኣድሪ ትኹን ኣይተሰምዖን ዘሎ። ኣብ ሲነማ ኢምፕሮ ጽርግያ ሰጊሩ ብጎኒ ምምሕዳር ዞባ ማእከል ኣቢሉ ናብ የማን ብምጥዋይ ናብ ቦውሊንግ ገስገሰ። ካብታ ጽባሕ ንግሆ ክትወጽእ ኢኻ ተባሂሉ ዝተነግረላ ሰዓት ጀሚሩ ልዕሊ ንቡር ሓሳብ እዩ ዝሓስብ ዘሎ። ኣብ ቤት ማእሰርቲ እንከሎ ዝወጽእ ስለ ዘይመሰሎ ሓሳቡ ኪኖ ምስ ቁርቋርን ምስትንታንን ዝሓልፍ ኣይነበረን። ሕጂ ግን ወጺኡ ኣሎ እዮብ ካብ ቤት ማእሰርቲ ሰምበል። ካብ ሕይ ኣእምርኡ ዓበይቲ ምስጢራት ጸይሩ እዩ ካብ ቤት ማእሰርቲ ሰምበል ዝወፀ። ምኽንያት መእሰሪኡ ዋላ በቲ ዝተኸሰሰሉ ሰበይትኻ ቀቲልካ ተባሂሉ ይኹን ንሱ ከም ዘይወዓሎ ኣዳዕዲኡ እዩ ዝፈልጥ። ግና ብናይ ሰባት ሓሶት መሰኻክር ናይ ዓመታት ሕዩር ኮይኑ ጸኒሑ። ኢዮብ ዋላ ኣብቲ መጀመርያ ክእሰር እንከሎ ካብ ዝጅምር ነቢዑ ይፈልጥን እዩ። ኣብታ ዝለዓለት ቦታ ናይ ማይ ጃሕጃሕ ኮፍ ኢሉ ካብታ ሳንጣ ሓንቲ ቀያሕ ገበር ዘለዋ መትሓዚ መዝገብ ኣውፂኡ ክገናጸል ጀመረ። ጎይትኦም ንክሪስቶ ብናይ ኢድ ምልክት ገይሩ ጸውዖ። ክሪስቶ ቅልጥፍ ቅልጥፍ እናበለ፣ "ኢ ባባ፣ ደሓን ዲኻ?" ኢሉ ሓተቶ። "ደሓን እየ" በሎ ጎይትኦም ክምስ እናበሎ። "ቢንያም ወደይ" በሎ ጎይትኦም። ክሪስቶ ቅጽል ስሙ መተዓቢቱ ዘውፅኡሉ እዩ። "ብዛዕባ ናይቲ እንዳ ክዳውንቲ ማእከል ሹቕ ዘሎ ክንዘራረብ ደልየ ጸዊዐካ ዘለኹም። ማለተይ እንታይ ተሸይጡ፣ እቲ ገንዘብ ክንደይ ኮይኑ፣ ናይዚ ዓመት እዚ ጸብጻብ ደልየ ኣለኹ" በሎ ጎይትኦም። "ጽቡቕ ባባ፣ ሕጂ ግን ብኸተማ ስለ ዝጸናሕኩ ገዛ ኸይደ ወረቐተይ ከምጾ" መለሰ ክሪስቶ። "ሰነፍ ኣይትኹን። ሸቃጣይ እንታይ ኣውፂኡ፣ እንታይ ገዚኡ፣ ወይ ክንደይ ከሲቡ ኸሲሩ ዝሕዘሉ መዝገብ ካብ ነብሱ ክፈሊ ይብሉን። ሰሚዕካ ዶ?" በሎ ቃላቱ ኣትርር ኣቢሉ። ክሪስቶ ርእሱ ጥራይ ነቕነቐሉ። ብዘይ ብኡ ኣብ ልዕሊ ኣቦኡ ጽልኣት ኣለዎ። "ደሓን ደሓን፣ ሕጂ ስራሕ ኣለኒ። ጽባሕ ናይ ግድን ኩሉ ዝርዝር ተረክበኒ። ካልእ ኸ ኣባ፣ እታ ኣብቲ ትካል ትሰርሕ ዘላ ቆልዓ መን ኢኻ ትብላ እሞ?" ኢሉ ደው በለ ጎይትኦም። "ናርዶስ?" በለ ክሪስቶ። "እወ ናርዶስ፣ ነዛ ወርሒ ደሓን ትጽናሕ። ብድሕሪኡ ግን ካልእ ሓንቲ ኣዝያ ንፍዕቲ ቆልዓ ረኺበ ኣለኹ። ክንቅይራ ኢና" በሎ ጎይትኦም ንክሪስቶ እናጠመተ። ክሪስቶ ስንብድ ብምባል፣ "እዋ፣ ስለምንታይ ባባ? ናርዶስ እኮ ኣዝያ ንፍዕቲ ሰብ እያ።" ክሪስቶ ዘረብኡ ከይወድአ እንከሎ፣ "ይፈልጥ ይፈልጥ፣ ግን ካብኣ ትነፍዕ እንተተረኽበኸ?" መለሰሉ ጎይትኦም። "ባባ፣ ናርዶስ እኮ" ኢሉ ዘረብኡ ከይወድአ እንከሎ ግን፣ "እወ፣ እወ፣ ናርዶስ፣ ኣፍቃሪተይ ዲኻ ክትብለኒ ደሊኻ ዘለኻ? ይፈልጥ እየ፣ ዘይፈልጥ ከይመስለካ። ኣነ ጎይትኦም፣ ኣነ ኩሉ እየ ዝፈልጥ። ሕጂ ድማ ዘረባ ኣይተብዝሕ። ዝበልኩኻ ግድን ትገብሮ። ኣይኮነን ድማ ባዕለይ መፂአ ከውፅኣ ይኽእል እየ" በለ ጎይትኦም። ክሪስቶስ ስኑ እናሓርቀመ ቻው ከይበሎ ገጹ ናብ ድሕሪት መሊሱ ካብቲ ገዛ ወፀ። ማእከል ማይ ኣባሻውል እንዳ ሚኒባሳት እዩ። ካብ ኩሉ ሕብረ ብሔራት ኤርትራ ዝኣኻኽብ ስፍራ እዩ። ህዝቢ ካብን ናብን ክንቀሳቐስ ይረአ። ነናብ ዝደለይዎ ቦታ ንምኻድ ማለት ንጎዳይፍ፣ ንስታንታኦቶ፣ ንቀሓውታ፣ ኣኽርያ፣ ሰምበል፣ ዓዲ ኣቤቶ፣ ዓዲ ሰጉዶ፣ ኮታ ናብ ኩሉ ስፍራታት ኣስመራ ንምኻድ ሪጋ ሒዞም ይጽበዩ ነበሩ። እቲ ከባቢ ወትሩ ብጻዕቂ ህዝብን መካይንን ምስ ተረበሸ እዩ። ብልዕሊ ብማእከል ኣባሻውል ብጎኒ ባር ህዝባዊ ሰንከልከል እናበለ ዝወርድ ዝነበረ መንእሰይ ዕባይ ኣስመራ ዝኾነ ርጉም ውላድ ንባር ህዝባዊ ሰጊሩ ናብቲ መስርዕ ሒዙ ዝጽበ ዝነበረ ሰብ እናተጸንበረ እዩ ዝደርፍ ዘሎ። ንሰማማዕ ንቑሩብ ግዜና ኣይኮና ነበርቲ፣ መወቲና ኣይሎሚ ኣይጽባሕ ኣብ ሓመድ በለይቲ። ኣየወይ! ብዓውታ እናዘየመ ኣብ ማእከልቲ ህዝቢ ደው ብምባል ካብ ጅብኡ ገንዘብ ኣውፂኡ ክቖጽር ጀመረ። የማስይኦ ድየን ኣየማስይኦን ከረጋግጽ ስለ ዝደለየ እዩ ከምኡ ዝገበረ። ንክልተ ዓበይቲ ጎደናታት ቆሪጹ ናብ ጎደና ከረን ተጸንበረ። ማእከል ሹቕ ዘሎ እንዳ ክዳውንቲ ኣብዚ ሰዓት ፍርቂ መዓልቲ ኩሉ ዕጹው እዩ ዘሎ። ብዘይካ ሓሓሊፍካ እንተዘይኮይኑ ኩሉ ዋና ይኹን ሰራሕተኛ ንኽምሳሕ ዓጸዎ። ኣብቲ ከባቢ ኩሉ ግዜ ብዝሒ ሰብ ኣይፍለይን እዩ። እቶም ኣብ ኣፍ ደገ ናይ እንዳ ክዳውንቲ ዝግተሩ ሓደስቲ ክዳውንቲ ናይ ደቂ ተባዕትዮ ይኹኑ ናይ ደቂ ኣንስትዮ፣ ከምኡ እውን ናይ ህፃን ተኸዲኖም ዝረኣዩ ምዕሩጋት ባምቡላታት ከይተረፉ ኣብዚ ሰዓት እዚ ካብ ንፋስን ፀሓይን የዕሪፎም ነበሩ። ናርዶስ ኣብ ውሽጢ ትካል ኮይና ብሃንቀውታ ምምጻእ ናይ ክሪስቶ ትጽበ ነበረት። ኣቦኡ ስለ ዝደለዮ ነቲ መዲቦሞ ዝነበሩ ናይ ምሳሕ መደብ ክምለስ እየ ስለ ዝበላ እያ ኩሉ ዋና ትካል ዓጽዩ ክንሱ፣ ንሳ ግን ተስፋ ከይቆረጸት ትጽበ ዘላ። ናርዶስ ትጽቢት ነዊሕዋ እንቃዕ ዝተንፈሰት። ክሪስቶ ከምዚ ገይሩ ደንጊዩ ኣይፈልጥን እዩ። ካብ ውሽጢ ባንኮ ናብ ኣፍ ደገ ገጻ ወጸት። ብየዒንታ ክሳብ ስግር ጎደና ከረን ኣቋመተት። ግና ክሪስቶ ኣይኮነን ንዕኡ ዝመስል ሰብ ኣይተቐልቀለን። ናርዶስ ተመሊሳ ናብ ውሽጢ ብምእታው ናብቲ ሰብ ምስ ዓደገ ከም መርኣይ ዝግልገለሉ ዓቢ መስትያት ኣበለት። ማእከላይ ቁመት እያ ትውንን። ሕብሪ ቆርበት መልክዓ ካብተን ኣብ ማእከላይ ደረጃ ዝስራዓ ደቂ ኣንስትዮ እያ ትስራዕ። ነተን ኣብ ኣፍ ልባ ዝተኾየጣ ክልተ ንኣሽቱ ኩጀታት ዝመስላ ኣጥባታ ብክልተ የእዳዋ ንጻዕዳ ማልያ ስሕብ ስሕብ ኣቢላ ብምልኣት ከም ዝጥመታ ገበረተን። ጌና ዝበስል ዘሎ ካዝሚር እዩ ዝመስል። ብፍርቂ ጎና ጠምዝዝ ብምባል ቅርጺ ኣካላታ ተዓዘበት። ነቲ ፍርቁ ቁመቱ ቀይሕ ሕብሪ ዝሰተየ ነዊሕ ጸጉሪ ርእሳ ብክልተ ኣጻብዕታ ሰኺዓ ናብ ድሕሪት ሰሓበቶም። ክምስትኣ ደስ ዝበላ እያ ትመስል። ናርዶስ ክሪስቶ ከም ዘይመጽእ ኣሚና ተበገሰት። ክሪስቶ ዘይመምጽኢኡ ግን ዓቢ ሻቕሎት ፈጠረላ። ኣብቲ ትካል እንዳ ክዳውንቲ ዝጀመረትሉ ክሪስቶ ባዕሉ ኣብ ገዛ መጺኡ ስራሕ ጀሚርዋ። ዋላ እኳ ኣቦኡ ብመንገዲ ዘመዳ ዝተላበዎ ንክሪስቶ ኣድራሻ ሂቡ ይስደዶ፣ ንሳ ግን ንክሪስቶ ጥራይ እያ እትዝክር። ኣብቲ ትካል ን2 ዓመት ምስ ሰርሐት ድማ እቲ ደሊኻዮ ዘይመጸካ ምስ ደለኻዮ ዝረሕቀካ ፍቕሪ ኣብ መንጎ ክሪስቶን ናርዶስን ዝተፈጥረ። ናርዶስ ናብ ገዛ ተበገሰት። ናብ ገዛ እናኸደት እንከላ እያ ድማ ኣብ ዝኽሪ ዘላ። ናርዶስ ገዛ በጽሐት። መፍትሕ ከፊታ ኣተወት። ውሽጣ ግን ጽቡቕ ይስማዕ ኣይነበረን። ንሳ ምስ ክሪስቶ ኣፍቃሪኣ ጽቡቕ ናይ ምሳሕ መደብ ተኣንጊዳ ደስ ዘብል ፍቕራዊ ህይወት የሕሊፋ ናብ ስራሕ ክትኣቱ እዩ ነይሩ ድሌታ። ዝሓሰበቶ ስለ ዘይኮነላ ድማ መንፈሳ ይርበሽ ኣሎ። ውሽጣ ዘይቅሱን እዩ ዘሎ። ዝኸበርኩም ተኸታተልቲ መደባትና፣ ንብዓት እቲ ጨሓም ዘርእስታ ዛንታና ቀዳማይ ክፋል ኣብዚ ክንዛዘም ኢና። ካልኣይ ክፋል ኣብ ዝቕጽል መደብና ተኸታተሉ። ክሳብ ሽዑ ላይክ ኣይትረስዑ እናበልና ንሰናበት። ሰላም። ፊልም።